خدو بزوحي وزمخني لما زايت تصبي القواحيوت من قدرك قطاب الأخبدي وشتاوي تصقاغا نحكا برا برو تلقيت كيسر الرعب كواغو برو كلو يبتصاحيو سني تتنغيسو بتسمع تخلعو رأي تتحديسو سلام كبرات تخاتلتي يار إلكتريك كما يدخلوا سلام كتلو نايوترو تمتيو مبارلنا معنتي كابت زحالفة أزياء خنكسرينا بوطن حالة أبز حالفة بوطن بادور إنا نيرنا ويدما مقد بادو أجدما مقد حالة ويدما وطن حالة كنرينا مجمر تاقن أزياء نايز حالفة زنبرت ننسا خمزلاتا أزياء تراي كنكيرينا مالتي أزي النبرة اللوانا مجمرتا زيا خن علين لحد ما اتحانتي خنقصلاينا مالتي كنترول نقبرا እሺ ከምዚያ ዘለና እዚያ ጥራይና ንቀይራ ማለት ነው ማለት እዚያ ቀየርና መገዲ ሓደ ወይ ድማ ውጥን ሓደ ክንቅጽላይና ማለት እሺ ኣብዚያ ክንረዳና هل ኢለን ከጽሕፈለኒ እሺ ከምዝር ያንዘለና ህለን አለዋና እዚያ ህላትና ለማለት እዩ እጂ እቲ ካንደም ፈልጦ ዘለና እንታዩ ህን ለን መገዲ ሓደ ማለት እዩ በትግርኛ ጽቡቅ ገርና ውጥን ሓደ እንተበልናዮን ጽቡቅ ነገር ማለት እዩ ውጥን ሓደ ማለት ንክልተ አምፑል ከመገርካ ካብ ሓንቲ ቦታ ኮንካ ተብረን ማለት እዩ እዚያ ክንቀይራይና ብኻልእ ክንትካይና ማለት እዩ እቲ ዝነበረ ግን ከም ዘለዎ ክንገድፈይና ምክንያቱ ነዚያ ክንጥቀመላ ኢና ነዚያ ክንጥቀመላ ነዚያ አምፑል ክንጥቀመላ ስለዝኾና እዚያ ክንገድፈይና ኣብዚያ ጥራይ ካልኣይቲ አምፑል ክንውስኽ ኢና እዚአን እቲ ገመድ ገዲፍና እዚያ ጥራይ ክንኣልያ ኢና ማለት እዩ
እሺ እዚያ ቀይሪ ያለው እዚያን ታንጋብሪና እዛ አምፑል ክንብላይና ማለት እዩ تقبل نقبر لا تخيل عليه بلتن تخيل لا نريا ايش تخيل لا جريمة زيا ناكنا مالتي زيا تبو ناكنا أكينا نغرزة زيادة ما نقولها زين ما بزين متحازي غيرنا زيادة ما نقولها تزامالتي زغورو زين ما بزين متحازي غيرنا زيادة ما نقولها تزامالتي زغورو زين ما بزين متحازي غيرنا زيادة ما نقولها تزامالتي زغورو زين ما بزين متحازي غيرنا زيادة ما نقولها تزامالتي زغورو እሺ ማርቴል ገርና አርማ ባለቴ ዘንድማ በዘን መትሐዚ ገርና ዛደማ ኩላ ዛማለት ይዛጉሩ እሺ ማርቴል ገርና አርማ ባለቴ ዘንድማ በዘን መትሐዚ ገርና ዛደማ ኩላ ዛማለት ይዛጉሩ እሺ ማርቴል ገርና አርማ ባለቴ زين ما بزين متحازي غيرنا زيادة ما نقول زعلت يزغور زيا ودينا لنا مالتي زيا ودينا لنا እሺ ማርቴል ገርማ እንታ እንገብሪና زين ገመድ زين ما بزين متحازي غيرنا زين ገመድ زيادة ما نقول زعلت يزغورنا زيا ودينا لنا مالتي زيا ودينا لنا እሺ ማርቴል ገርማ እንታ እንገብሪና زين ገመድ زين ما بزين متحازي غيرنا زين ገመድ زيادة ما نقول زعلت يزغورنا زيا ودينا لنا مالتي زيا ودينا لنا እሺ ማርቴል ገርማ እንታ እንገብሪና زين ገመድ زين ما بزين متحازي غيرنا زين ገመድ زيادة ما نقول زعلت يزغورنا زيا ودينا لنا مالتي زيا ودينا لنا እሺ ማርቴል ገርማ እንታ እንገብሪና زين ገመድ زين ما بزين متحازي غيرنا زين ገመድ زيادة ما نقول زعلت يزغورنا زيا ودينا لنا مالتي زيا ودينا لنا እሺ ማርቴል ገርማ እንታ እንገብሪና زين ገመድ زين ما بزين متحازي غيرنا زين ገመድ زيادة ما نقول زعلت يزغورنا زيا ودينا لنا مالتي زيا ودينا لنا
እዚኣ ገለማ እንተንገብሪና እቲያ እዚአን ገመድ ድማ ብገመድ ሓዚ ጌርና እዚአን ገመድ ተንክስዳና እዚኣ ገርና ማለት ነው። ገለማ እንተንገብሪና እቲያ እዚአን ገመድ ድማ ብገመድ ሓዚ ጌርና እዚአን ገመድ ተንክስዳና እዚኣ ገርና ማለት ነው። ያለሁ ገለማ እንተንገብሪና እቲያ እዚአን ገመድ ድማ ብገመድ ሓዚ ጌርና እዚአን ገመድ ተንክስዳና እዚኣ ገርና ማለት ነው። አምፑል ከመይ ጌርና ያለሁ ገለማ እንተንገብሪና እቲያ እዚአን ገመድ ድማ ብገመድ ሓዚ ጌርና እዚአን ገመድ ተንክስዳና ማለት ነው። አምፑል ከመይ ጌርና ያለሁ ገለማ እንተንገብሪና እቲያ ገመድ ድማ ብገመድ ሓዚ ብየማን ዘላ ብፀጋም ዘላ ኣበይ ከተፋሪሙ ሓንቲ ድማ እቲ ጫፍ ተረትሪት ይፍለጦ ተሓኩሙ ብልብ ኸጠምት ሓካይዩ ዓይኒ እግሪ ንዝኸዶ ብዙሕ እዩ ዘመኽኒ ለማዛይ ትጸበ እርኳሕ ሕይወት መንገድ ረት ገጣብላ ኸብዲ ውሽጣዊ ጸጋኻ ኒሕካ በራብሮ ትርጊት ከይዝርራዕ ብኳ ሙበሮ ሙበሮ ኩሉ ይብጻሕ እዩ ስኒ ተተነኺሱ ብተስፋ ተኸሊዑ ራእይ ተተሓዲሱ ሰላም ሰላም ክቡራት ተኸታተልቲ ኤሌክትሪክ ከመይ ትኾኑ ሰላም ክትሉ ናይ ወትሪ ትምንተ እዩ እምበር ሎማዓንቲ ካብቲ ዝሓለፈ እዚኣ ክንቅፅላ ኢና ብውጥን ሓደ ኣብ ዝሓለፈ ውጥን ባዶ ርኢና ነርና ድማ መንገዲ ባዶ ሕጂ ድማ ሰማያዊ መንገዲ ሓደ ወይ ድማ ውጥን ሓደ ክንርኢ ኢና መጀመርታ ግን እዚኣ ናይ ዝሓለፈ ዝነበረት ንሳ ከም ዘላታ እዚኣ ጥራይ ክንቀይራ ኢና ማለት እዩ እዚአን ንብረት ኣለዋና መጀመርታ እዚኣ ክንዓልየን ድሓር ድማ እቲ ሓንቲ ክንቅፅላ ኢና ማለት እዩ ነብዛ ኔጌቲቭ ንእትዋ ኮንትሮል ንገብራ እሺ እዛ ሳጹን ወዲኣላ ማለት እዩ ወዲኣላ እዛ ሳጹን ጀናበይ እዚ ጻዕዳ ናበዩ እዚ ጻዕዳ ብሚኒት ገይርዮ ዘለኹ ሚኒት ናብ ታብሎ ይኸይድ ካብኡ ኸ ናብዚ ይኸይድ ማለት እዩ ሎማዓንቲ ስለ ዘይተገድሰና ምክንያቱ እታ ንብረት ልይኸ ካልእ እሺ ከምዚኣ ንሪኣ ዘለና እዚኣ ጥራይና ንቕይራ ማለት እዩ ሎማዓንቲ ካልእ ስለ ዝመፀትኒ በዚኣ ቀየርና ግና እዛ ቀያሕ መገዲ ሓደ ወይ ድማ ውጥን ሓደ ክንቅፅላ ኢና ማለት እዩ እሺ ኣብዚኣ ክንርዳእና ናብዛ ኣምፑል ኢለን ከፅሕፈለን እየ ኣብዛ ኣምፑል እንታይ ኣላትና ሎማዓንቲ ከምቲ ዝበልኩውን ኤል ኣለና ኤን ኣለና እቲ ኤን ኣለና ከምኡ ድማ ግራውንድ ማለት እዩ መጀመርታ ሎማዓንቲ እዚ መጀመርታ ኣኻ ተኣሽሙ ትገብሮ ማለት እዩ ኮኔክት ትገብሮ ኣብዚ ድሓር ትእትዎ መጀመርታ ግን ኮኔክት ዓይነት እያ ክትኮን ዘለዋ እዚኣ ኸ እዚኣ ብታሕቲ ዘላ ምስ ዝኮላይ ኮኔክት ክትኮን ክትክእል ኣለዋ ምክንያቱ እሳ እውን ኣለዋ እንድሕራሪ ኢንያ ሲምቦል ኣላትና እዚኣ እዛ ሲምቦል ናይ ምንታይ እያ ናይ ግራውንድ ማለት እዩ ግራውንድ ክትኮን ኣለዋ ምስማር ኣለዋ ናታ ንገብረላ እዚኣ እሺ ከምዚ ንሪኦ ዘለና ህለን ኣለዋና እዚኣ ህላትና ለማለት እዩ ሕጂ እቲ ቀንዲ ክንፈልጦ ዘለና እንታይ እዩ ህን ለን መገዲ ሓደ ማለት እዩ ብትግርኛ ፅቡቅ ጌርና ውጥን ሓደ እንተበልናዮ እውን ፅቡቅ ነገር እዩ ማለት እዩ ውጥን ሓደ ማለት
نخلت أمبول كما جركا كاب حنت بوتا خونكا كبران مالتي زيا خنكيرينا زين بغال أخين غيرنا نشتي زنبرة جن كمزل لو غنقر فينا خنياتو نزيا خنت كمال لينا نزيا خنت كمال نزيا أمبول خنت كمال سلزغنا نزيا خنقر فينا أبزات راي كلا أيت أمبول كنوسكينا زين نتجمد قديفنا نزيا تراكنا علينا لن دونيد نجورن أتي جبرنا عليه زي بينسا تلنا نشتري بينسا كل جيزة بزيانة جمريلنا كلا يتدمع إذا نيجاتيف kemudian mak temelasit saat itu. እሺ እዚያ ቀይር ያለው እዚያ ታንጋብሪና እዛ አምፑል ከን ብላይና ማለት ነው እሺ እዚያን ብለን ማለት ነው ተላይላ تخمبر نقبرلا خلال بلتن خلال نريا ايش تغيلالا جريمة زيا ناكنا مالتي زيا تبو ناكنا አቂና እንቆርፃ እዚያ ድማ ነው እንኩላ እዚያን ድማ በዚያን መትሓዚ ጌርና እዚያ ድማ ነው እንኩላ እዛ ማለት እዩ እዚያ ወዲ ያላ እዚያን ድማ በዚያን መትሓዚ ጌርና እዚያ ድማ ነው እንኩላ እዛ ማለት እዩ ዘጉርሮ እዚያን ድማ በዚያን መትሓዚ ጌርና እዚያ ድማ ነው እንኩላ እዛ ማለት እዩ ዘጉርሮ እዚያ መጀመርታ ጌርናያ ካብኡ እዚያ እሳቱን ድሓር ድማ እዚያ ኣምፑል ማለት እዩ እዚያን ድማ በዚያን መትሓዚ ጌርና እዚያ ድማ ነው እንኩላ እዛ ማለት እዩ ዘጉርሮ እጅ ኩለን ክንዓፅወን ኢና
እሺ ማርቴሎ ጌርና ሃርና ማለት እዩ እዚአን ድማ በዚአን መትሓዚ ጌርና እዚኣ ድማ ኩላ እዛ ማለት እዩ ዘጉርሮ እሺ ማርቴሎ ጌርና ሃርና ማለት እዩ እዚአን ድማ በዚአን መትሓዚ ጌርና እዚኣ ድማ ኩላ እዛ ማለት እዩ ዘጉርሮ እዚኣ ዓፂና ኣለና እዚኣ ዓፂና ኣለና ክንገርሰና ማርቴሎ ጌርና ሃርና ማለት እዩ እዚአን ድማ በዚአን መትሓዚ ሰጡን አልዋ እዚኣ ድማ ኩላ እዛ ማለት እዩ ዘጉርሮ እዚኣ ወዲና ያለና ማለት እዩ እዚኣ ወዲና ያለና እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ እዛ ማለት ተንክዳና እዚኣ ወዲና ያለና ማለት እዩ እዛ መገዲ ሓደ ማለት እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ጸጋም ኩላ እዛ ጸጋም ዘላና እዚኣ ወዲና ያለና ማለት ዝለት አብራ ማለት እዩ እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ማለት ተንክዳና እዚኣ ወዲና ያለና ማለት እዚኣ ወዲና እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ግን ተንክዳና እዚኣ ወዲና ያለና ማለት ራያ እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ እዚኣ ዛዕላ ተንክዳና እዚኣ ፍኺላ ማለት ሰባና እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ተንክዳና እዚኣ ወዲና ያለና ማለት እሺ ማርቴሎ ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ተንክዳና እዚኣ ወዲና ያለና ማለት እሺ ያላ ማለት ጌርና እንታይ ገብሪና እዚአን ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ተንክዳና እዚኣ ወዲና ያለና ማለት ከመጌርና ያለው ማርቴሎ ጌርና እንታይ ገብሪና ገመድ ድማ በዚአን መትሓዚ ጌርና እዚአን ገመድ ኩላ እዛ ተንክዳና ድማ ከመጌርና ያለው ማርቴሎ ጌርና እንታይ ገብሪና ገመድ ድማ በዚአን መትሓዚ ጌርና ገመድ ኩላ እዛ ተንክዳና ማለት ከመጌርና ያለው ማርቴሎ ጌርና እንታይ ገብሪና ገመድ ድማ በዚአን መትሓዚ ጌርና ገመድ ኩላ እዛ ተንክዳና ኢደ ይድቃበ ማለት ዘላ ብጸጋም ዘላ ንሽ ተምሃር ድማ ካብ መጀመርታ እዚ ሓንቲ ድማ بلب الخضمت حكاية عيني تقرين السخدو بزوحي وزمخني لما زاي تتصبن ورقوحيوت من قدرك قطاب اللخبدي وشتاوي تسقاغا نحكم برابرو ترقيت كيسر الرحمة بابو برو بابو برو كلو يبتصاحيو سني تتنغيسو بتسمع تخلعو رأي تتحديث ሰላም ሰላም ክቡራት ተስፋ ይገብር እቶ እንድሕር ሃሊኩም ድማ ኣብ ናይ ወጥረት እንታይ ኮመንት ባርሓ ማዓንቲ ካብ ዝሓደፈ ተወብዚያ ወዚያ ዝመፅእ ይራኸበና ወጥን ሓደ ኣብ ዝሓደፈ ውጥን ባዶ ርኢና ነርና እዛ ድማ መገዲ ባዶ ሕጂ ድማ ሰማያዊ መገዲ ሓደ ወይ ድማ ውጥን ሓደ ክንርኢና መጀመርታ ግን እዛ ናይ ዝሓለፈ ዝነበረት ንሳ ከም ዘላታ እዚኣ ጥራይ ክንቀይራ ኢና ማለት እዩ እዚአን ንብረት ኣለዋና መጀመርታ እዚኣ ክንኣልየን ድሓር ድማ እቲ ሓንቲ ክንቀፅላ ኢና ማለት እዩ ናብዛ ኔጌቲቭ ንእትዋ ኮንትሮል ንገብራ እሺ እዛ ሳጡን ወዲኣላ ማለት እዩ ወዲኣላ እዛ ሳጡን جنابي ጻዕዳ ናበዩ ጻዕዳ ብሚኒት ገይርዮ ዘለኹ ሚኒት ናብ ጠብሎ ይኸይድ ካብኡኻ ናብዚ ይኸይድ ማለት እዩ ሎማዓት ስለ ዘይተገድሰና
ምክንያቱ እታ ንብረት ካልእ እሺ ከምዚኣ ንሪኣ ዘለና እዚኣ ጥራይና ንቀይራ ማለት እዩ ማለት ካልእ ስለ ዝመፀትኒ በዚኣ ቀየርና ግና እዛ ቀያሕ መገዲ ሓደ ወይ ድማ ውጥን ሓደ ክንቅፅላ ኢና ማለት እዩ እሺ ኣብዚኣ ክንርዳእና ናብዛ ኣምፑል ህለ ኢለን ከፅሕፈለኒ ኣብዚ ኣምፑል እንታይ ኣላትና ሎማዓንቲ ከምቲ ዝበልክውን ኤል ኣለና ኤን ኣለና እቲ ኤን ኣለና ከምኡ ድማ ግራውንድ ማለት እዩ መጀመርታ ሎማዓንቲ እዚ መጀመርታ ኣኻ ታሽሙ ትገብሮ ማለት እዩ ኮኔክት ትገብሮ ኣብዚ ድሓር ትእትዎ መጀመርታ ግን ኮኔክት ዓይነይቲ ክትኮን ዘለዋ እዚኣ ከዓ እዚኣ ብታሕቲ ዘላ ምስ ዝኮላይ ኮኔክት ትኮን ክትክእል ኣለዋ ምክንያቱ እሳ እውን ኣለዋ እንድሕር ሪእና ሲምቦል ኣላትና እዚኣ እዛ ሲምቦል ናይ ምንታይ እያ ናይ ግራውንድ ማለት እዩ ግራውንድ ክትኮን ኣለዋ ምስማር ኣለዋ ናታ ንገብረላ እዚኣ እሺ ከምዚ ንሪአን ዘለና ህለን ኣለዋና እዚኣ ህላትና ለማለት እዩ ሕጂ እቲ ቀንዲ ክንፈልጦ ዘለና እንታይ እዩ ህን ለን መገዲ ሓደ ማለት እዩ ብትግርኛ ፅቡቅ ጌርና ውጥን ሓደ እንተበልናዮ እውን ፅቡቅ ነገር እዩ ማለት እዩ ውጥን ሓደ ማለት ንክልተ ኣምፑል ከመይ ጌርካ ካብ ሓንቲ ቦታ ኮንካ ትብረን ማለት እዩ እዚኣ ክንቀይራ ኢና እዚአን ብካልእ ጌርና ንእሽተይ ዝነበረ ግን ከም ዘለዎ ክንገድፎ ኢና ምክንያቱ ነዚኣ ክንጥቀመላ ኢና ነዚኣ ክንጥቀመላ ነዚ ኣምፑል ክንጥቀመላ ስለዝኮና እዚኣ ክንገድፋ ኢና ኣብዚኣ ጥራይ ካልኣይቲ ኣምፑል ክንውስክ ኢና እዚአን እቲ ገመድ ገዲፍና እዚኣ ጥራይ ክናልያ ኢና ኩለን ዶኒድ ንገብረን እቲ ገበርና ኣልያ እዚኣ ፔንሳ ተለና ንእሽተይ ፔንሳ ኩሉ ግዜ በዚኣ ነጀምር ኢልና